ሰላም ኩራት ተኸታተልቲ ኦምና ሲኒማ ንሎም ድማ ኣብ 2019 ተሰርሐ ፓራሳይት ዝብል ስያመ ዝተዋሃቦ ናይ ኦስካር ተዓዋቲ ዝኾነ ፊልም ሒዝናልኩም ቀሪብና ኣለና። ንኩም ሰብስክራይብ ብምግባር ናይዚ ቻናል ዝቤተሰብ ኩኑ። ብተወሳኺ ነዚ ቪድዮ እዚ ላይክ ብምግባር ጀምርዎ። ፊልሙና ዝጅመር ኪታክ ምስ በዓልቲ ገዝኡ ቹንግሱክን ኪጁንግን ኪውን ዝተዋሃሉ ደቁ ኣብ ጸባብ ምድሪ ቤት ውሽጢ ኮይኖም ናይ ፒዛ ባኮታት ብምዕጻፍ ቁረው ሳናቲም ከም ዝረኽቡን ካብ ጎረቤቶም ዋይፋይ ብምስራቅ ዕለታዊ ናብርኦም ከም ዝመርሑ እናርአየና እዩ። ሓደ መዓልቲ ግን ዓርኪ ኪው ዝኾነ ሚን ሂዩክ ንኪው ፍልይ ዝበለ ውህብቶ ሒዙሉ ይመጽእ። እዚ ድማ ናይ ሃፍቲ ምልክት ተገይሩ ዝቁጸል ናይ ሊቃውንቲ ክቡር እምኒ ምዃኑ እናሓበሮ ብተወሳኺ ሚን ሂዩክ ቅድሚ ብዙሕ ዓመታት ናይ እንግሊዝኛ ቋንቋ ዘምህራ ዝነበረት ዳህያየ ዝተባሃለት ጓል ሃፍታም ሕዚ ብዝረኸቦ ዕድል ትምህርቲ ናብ ወፃኢ ሃገር ስለ ዝኸይድ ኪው ንዕኡ ተኪኡ ኣብቲ ስራሕ ክቁፀር ይጥይቆ። ኪው ወላ እኳ ናይ ዩኒቨርሲቲ ትምህርቲ ይሃልዮ ብትምህርቲ ጎበዝ ተምሃሪ ስለ ዝነበረ ግን ብቐሊሉ ሓፍቱ ኪጁንግ ፌክ ምስክር ወረቐት ብፎቶሾፕ ኣጭበሪራ ክትሰርሐሉ ይገብር። ቀፂሉ ኪው ናብቲ ናይ በዓል ሃፍቲ ሚስተር ፓርክ ዓብይን ዘመናውን ገዛን ትኸይድ ናይቲ ገዛ ሰራሕተኛ ዝኾነት ሙንጋንግ ተቐቢላ ናብ ሚስ ፓርክ ኣምሪሓ ትወስዶ። ኪው ቀፂሉ ቶም ሰነዳት ኣውፂኡ እንተሪኣ ሳግና ብዙሕ ግዲ ከም ዘይብላን ግርህነታን ይዕዘብ። ብታ ዝተቆፀረላ መዓልቲ ድማ ናይ ምምሃር ብቕዓቱ ክትፍትኖ ከም ትደሊ ነጊራ ኪው ድማ ብተሓሳብ ተስማዕሚዑ ንጓላ ዳህየ ብቕልል ዝበለ መንገዲ ሕቶታት ተረጋጊዓ ክትመልስ ብምግባር ቀልቢ ሚስ ፓርክ ብቐሊሉ ይሰርቆሞ። ሚስ ፓርክ እውን ብቕዓቱ ዝዕግብ ኮይኑ ስለ ዝረኸበቶ ንኪው ጥልል ዝበለ መሃያት ህዎ። ነዚ ስዒቡ ኪው ኣብቲ ዓብይ ገዛ እናተዘዋወረ እንተሎ ስእልታት ወዳ ዳሶንግ ጥልቃት ከም ዘለዎም እንትነግራ ሚስ ፓርክ እውን ብዙሕ ግዜ ናይ ኣርት መምህር ኣልሻ ከም ዝሰኣነትን ብቑዕ ዝኾነ ሰብ ከም ትደልን ምስ ሓበረትሉ ንሱ እውን ጀሲካ ትበሃል ብጣዕሚ ጎበዝ መምህር ከም ዝፈልጥን ዋጋ ክባር ክኸውን ከም ዝኽእልን ትነግራ ሚስ ፓርክ እውን ኣብ ቀጻሊ ሒዝዋ ንኽመጽእ ትሕብሮ። ይኹን እምበር ኪው ጀሲካ ብዝብል ዝነገራ ንገዛእ ሓፍቱ ኪጁንግ ምዃኑ እናርአና ዳሶንግ ናይ ኣርት መምህሩ ኮይና ክትቆፀር ይገብር። ቀፂላ ተንኮላ ዘይውዳእ ኪጁንግ ንገዛኣ ኸፋንያ በሚስተር ፓርክ ዝተሓበሮ ናይቶም ገዛ ሽፌር እናወሰዳ እናሃለወ ኣብ ድሕሪት መኪንኡ ኣንታ ውፅኣ ብምሕዳግ ብፅባሒትኡ ሚስተር ፓርክ ረኺቡ ኣብ መኪና ይፀታዊ ርክብ ይገብርሎ እዩ ብምባል ምስ ሰበይቱ ተማኺሩ ካብ ስርሑ የባረሮ። ቀፂላ ኪጁንግ ነቦኣ ኪታክ ዝፈልጦ ፕሮፌሽናል ሽፌር ኣሎ እዩ ብምባል ንሚስ ፓርክ ትጥቁማሞ። ሚስ ፓርክ እውን ካብ ሓድሽ ዘይፍለጥ ሰብስ ክሰብ ለምፀልካ እዩ ልሕሽ ኢላ ንኪታክ ሓድሽ ሽፌር ገይራ ትቆፅሮ። ሕዚ ሰለስቲኦም ኣባላት ኣብቲ ገዛ ስራሕ ረኺቦም ኣለዉ። ቀፂላ ዝተረፈት ኣዶኦም ቹንግሱክ እያ። ንዓኣ ንምእታይ ግን ብዙሕ ዓመታት ዝሰርሐት ሰራሕተኛ ከባርዋ ግድን ስለ ዝኾኖም ከም ኣመሎም ተንኮል ፍሒሶም እታ ሰራሕተኛ ናይ ኣፕል ኣለርጂክ ከም ዘለዋ ምስ ፈለጡ ኪው ናይ ኣፕል ሕሩጭ ነስኒሱ ኣለርጂካ ክለዓር ገይሩ ሆስፒታል ከም ትኸድ ይገብር እሞ ኪታክ እውን ፎቶ ልዒሉ ንሚስ ፓርክ ብቲቪ ከም ዝተተሓዘት ብስልኪ ክተውግዕ ምስምዑ ስጋኣቱ ይነግራ እሞ ብዚ ዝደንገፀት ሚስ ፓርክ ሰብኣያ ተሰሚዑ ከም ዝኹሪ ፈሊጣ ክተባረራ ከም ዘለዋ ወሲና ናብ ገዛ እንትኸድ ኣብቲ ገዛ ቅድሚ ምእታዮም ንኪጁንግ ናብ ገዛ ንምእታይ ከም ዝቐረቡ ንምርኣይ ኣቦኣ ቴክስት ገይሩ ይሕብራ እሞ ንሳ እውን እቲ ኣፕል ጌራ ኣለርጂክ ናይታ ሰበይቲ ከም ዝለዓል ጌራ እናሰዓለት ከላ ሃንደበት ሚስ ፓርክ ተሪኣ እሞ ኣብ ኢዳ ሒዛቶ ዝነበረት ሶፍቲ ደርብያ ናብ ክሽኔን ትኣቱ ኪታክ ናብቲ ዝደርበየቶ ሶፍቲ ካቻፕ ብምፍሳስ ትደሚ ከም ዝነበረት ብኢዶ ልዒሉ ንሚስ ፓርክ የርያ። ብከምዚ ድማ ተሓዋዊሮም ንኽትባረር ይገብርዋ። ቀፂሉ ኪታክ ጎበዛት ሰራሕተኛ ይቆፅር እዩ ብምባል ናይ ሓደ ትካል ቢዝነስ ካርድ ንሚስተር ፓርክ ሂቡ ብቲ ስልኪ ክድውለሎም ይሕብሮ። ይኹን እምበር እቲ ስልኪ ናይ ባዕሎም ስለ ዝነበረ ንሰበይቱ ብቐሊሉ ስራሓ የቁፅራ። ሕዚ ኩሎም ስድራታት ኪም ባዕሎም ንባዕሎም ከም ዝፋለጡ ከይተፈለጠ ኣብ ገዛ ሚስተር ፓርክ ምስራሖም ጀሚሮም ኣለዉ። ሓደ መዓልቲ ግን ስድራ ፓርክ ንናይ ወዶም ልደት ንምኽንያት ገይሮም ናብ ሽርሽር ጉዕዞ ይኸዱ። ስድራ ኪም ድማ ንዘጋጣሚ ተጠቂሞም ነቲ ገዛ ከም ናቶም እናሰተዩን እናተዘናግዕሉን ከለዉ ሃንደበት እታ ብተንኮል ዘባረርዋ ሰራሕተኛ ብዝናብ እናተወቕዐት በረን ኳሕኩሓ ረሳዕኽዎ ነገር ኣሎ ኢላ ናብ ምድሪ ቤት ትወርድ። ኣብቲ ምድሪ ቤት ውሽጢ ድማ ማንም ዘይፈልጦ ካሊእ ሚስጥራዊ ክፍሊ ከም ዘሎ እናርአና ሰብኣይታ ሰራሕተኛ ጉንሴ ንዓመታት ካብ ዘለቅሖም ሰባት ተሓቢኡ ከም ዝነብር ሕዚ ግና እታ ሰራሕተኛ ብምብራራ ማንም ዝቕልዎ ከም ዘየለ ስድራ ፓርክ ካብቲ ተሓቢኦሞ ዝነበሩ ቦታ አንሸራቲትዎም እንትወድቁን ሙንጋንግ ድማ ንተጋጣሚ ተጠቂማ ቪድዮ ቀሪፃ ናብ ሚስተር ፓርክ ከም ትኽእለሉ ናፈራርሐት
ናብ ደገ ይወጹ እሞ ኣጋጣሚ ግን ክልቲኦም ስድራታት ተወኢሶም ንኪታክ ንሰብኣይን ሰበይትን ናፍቲ ምድሪ ቤት ወሲዶም ይኣስርዎም። ብኻልእ መንገዲ ስድራ ፓርክ ብሓያል ዝናብ ምኽንያት ሽርሽሮም ኣቋሪጾም ናብ ገዛ እንትምለሱ ስድራ ኪም ድማ ንኸይረአዩ ትሕቲ ሳንዱቕ ተሓቢኦም ከለዉ ሚስተር ፓርክን ሰበይቱን ኪታክ ብጣዕሚ ጨናዊ ከም ዝኾነን ከም ዘሰክፎም እናተናገሩ ሰሚዑ ብልቡ ይሓዝን። በዚ ድማ ክልቲኦም ሰብኣይን ሰበይትን ምስ ደቀሱ ንተጋጣሚ ተጠቒሞም ብጭንቂ ካብቲ ገዛ ምሊጦም ናብ ገዝኦም እንትምለሱ ምድሪ ቤቶም ብሓያል ውሕጅ ኣዕለቕሊቑ ይረኽብዎ። ካልእ ወገን ሙንጓንግ ተምልጥ ክትብል ቹንግሱክ ብእግራ እንትትወቕዓ ምስቲ ደረጃ ብርእሳ ተላቲማ ትሞት። ብፅባሒቱ ሚስ ፓርክ ዳሶንግ መዓልቲ ውልደቱ ንምኽባር ብዙሓት ሰባት ፀዊዓ ትድግስ እሞ ኪው ድማ ነቲ ሚንሂዩክ ዝሃቦ እምኒ ሒዙ ናፍቲ ምስጢራዊ ክፍሊ እንትወርድ ጉንሴ ጥቕዓት ፈፂሙሉ በቲ እምኒ ንኪው ርእሱ ብኸቢድ ይወቕዖ። ቀፂሉ ጉንሴ ናፍቲ ድግስ ዘለዎ ቦታ ብምውፃእ ንኪጆንግ ብኻራ ኣፍ ልባ ይወግኣ። ዳሶንግ እውን ደንጊጹ ፌንቲ ይነቅል እሞ ኣብቲ ቦታ ሓያል ዕግርግር ይፍጠር። ቹንግሱክ እውን ንወጋእ ጓላ ጉንሴ ብናይ ስጋ መጥበሲ ካራ ወጊኣ ላው ገሃነም ትልእኾ። እዚ ከምዚ ኢሉ እናሃለወ ሚስተር ፓርክ ናይ ሰራሕተኛኦም ጉድኣት ምንም ከይመሰሎ ንወዲ ሒዙ ንኽኸይድ ነቲ ሺፌር ይፅውዖ። ይኹን እምበር ጓልዋ ኣፍ ሞት ዘላት ኪታክ ቁልፊ ናይታ መኪና ደርዊሉ ኣብ ትሕቲ እቲ ዝወደቐ ጉንሴ ትውዕል እሞ ሚስተር ፓርክ ድማ ከም ኣመሉ ነቲ ሬሳ ተጸይፎ ኣፍንጭኡ ሸፊኑ እቲ ቁልፊ ከልዕሎን ዝረኣየ ኪታክ ተናዲዱ ንሚስተር ፓርክ ብኸራ ወጊኡ ካብቲ ቦታ ይስወር። ድሕሪ ሒደት ኣዋርሕ ኪው ካብ ናይ ሓንጎል መጥባሕቲ ድሒኑ ሓፍቱ ከም ዝሞተትን ኣቦኡ ድማ ከም ዝተሰወረን ይርዳእ። ብዙሕ መዓልትታት ተቖፂሮም ኪው ኣለሽኡ ቀፂሉ ኣቦኡ ኣብቲ ዓብዪ ገዛ ከም ዘሎ ብዘርአዮ ናይ ሞርስ ኮድ ተጠቒሙ ሓደ መዓልቲ ካብቲ ገዛ ሃፍቲሙ ነቲ ገዛ ብምግዛእ ኣቦኡ ሓራ ከም ዘውፅኦ ኣብ ደብዳቢኡ እናፀሓፈ እናረአና እቲ ፊልሚ ይውዳእ።